ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። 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 ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሕራይ ጆሜራ ናይ መወዳእታ። ሕጂ ጥራይ እንቋዕ ተረድኣካ፣ እ? እዚ እውን ናይ ልቦና እዩ። ሕጂ ጥራሕ ኮፈል ቁረስ። እዚ ከስዕኻሲ ቁሩብ እኽሊ እትወሉ። ከም ጠሓኒት እንዳሸቃ ጅጅጅጅ ትብል ኢኻ። ኣቲ ንዓይ ሕጂሲ ቁርሲ ዘይኮነ ዘድልየኒ ዘሎ ሪኤ ከለኺ እዚ መዓንጣይ ከምዚ ገይሩ ሕርስ ጋብ ዝብል ክገድፎ ኣለኒ በቃ። ኣቲ ስቕ ደኣ በሊ። ኣብ ሞተይ ሓሪሩ እንድዩ ዘሎ መሊሰ። ከብሎ ይብለኪ ኣለኹ። እኽሊ ትበሃልሲ፣ ኣየእትወላን ይብለኪ ኣለኹ። እ? ወቀጻዕኩዋ ለጾመ ለነፍሴ ኢሉ። ጀሚ ሓወይ። ጽቡቕ፣ ብጣዕሚ ጽቡቕ። ስለዚ ተወዳደርቲ ከምዚ ክትከታተሎም ጽናሕኩም እታ ነናቶም ክፋል ዛዚሞም ኣለዉ። ደያኑ ድማ በዚኣ ነጥቢ ይሕዙልና ኣለዉ። ክቡራት ተኸታተልቲ ምስ ማራ ኢንተርቴይንመንት ኣለኹም። ማራ ኢንተርቴይንመንት ንሰብ ኢሎሞ መበል ልዕሊ 100 ክፋል ብምሕላፋ ናቱ ወግዒ እዩ ዝገብር ዘሎ። ሕጂ ሓንቲ ውድድር ኣላትና። እታ ውድድር እንታይ እያ? ውድድር ማይም ኮይና፣ ማይም ኣይኮንኩምን እስኹም ክትወዳደሩ። እንታይ ደኣ በቲ ናትኩም ገጸ ባህሪ ተላቢስኩሞ ዘለኹም ኣነ ከርእየኩም እየ። እቲ ንሱ ዝኾነ ቀልጢፉ ሓፍ ይበል ወይ ድማ ኣነ እየ ክብል ኣለዎ። ኦኬ፣ ተዳለይና ዶ? ተኸታተልቲ ድማ ምሳና ልክዕ። ይጅምር ኣለኹ። ሕጂ መታን ከዘንግዓኩም ኢለ እየ ፈሊጠ ዝድንጉ ዘለኹ። ወዴ። ዋ። ኣቴ። ዋ። ኣተ ክንደ ጣቕዒት ወስኹለይ። ዋ። ዳወር ሓቢብቲ። ኣይኮንካን ኣቦ ሓወይ። ክደግማ እየ። ኣስተብህል። ወ። ኖ፣ ኖ፣ ኣቢ ደኣ ወ። ወ፣ እቲ ዘይተስእ ከኣ ተጋጊሎ። ክደግማ እየ ነታ ኣክት። ንስኹም ከኣ ናትኩም ክሳይ ትቡኒ። እወ፣ ኖ፣ ኖ፣ ንተዓዘብቲ ንምብራህ እየ። ቀምቃማ እያ ጀሚ ሓወይ። ጀሚራ። ምኽንያቱ ተዓዛባይ ኣምፂአ ርኣያ ሴዳ ከማን ቀላል ነይራትካ። ከመይ ክንገብራ ኢለካ ጀሚ ሓወይ። ከመይ ክንገብራ? በቃ ተረዲእካ ናብ ማኪነት ኣይከይደ። ኣታ ክንደይ ትቕልጥፍ ኣታ ኣቢ። ኣታ ክንደይ ትቕልጥፍ ኣታ። ኣታ ክንደይ ትቕልጥፍ ኣታ። ኦኬ። ጽቡቕ። ንኸይድ ኣለና። ንኸይድ ኣለና። ኢትዮጵያ ክትቆያቆ ከላ ንደቦጭ። ኦኬ። ታክሲስታ ደይብ ደይብ። ኦ፣ እንድያሞ ኢሉ ሓደ ሰብ ኢሉ። ኣባ። ዳርጋ እንዳቐረበ እዩ ከዓ። ተዳሎ። ዳኑ ዓይነይ፣ እታ ካራክተር እያ፣ እስኺ ኮንክን፣ እስኺ ኮንክን። ምስ ሓፍተይ ከዓ ከየባእሱኒ። እዋ፣ ኣናቓኒቓቶ፣ እሞ ከዓ ሚዛን ከዓ ቦቲ እዩ። እታ ሓንቲ ተሪፋ ዘላ ካራክተር ርድእቲ እያ። ኦልሬዲ ብሪጎለ ስለ ዝኾነ፣ ጣቕዒት ደሓን። ኦልሬዲ ፍሉጥ እዩ፣ ተሪፉ ዘሎ ባዕሉ ስለ ዝኾነ። ሕራይ፣ ጽቡቕ። ስለዚ፣ ክቡራት ተኸታተልቲ፣ ከምዚ ትከታተልዎ ዘለኹም ምስ ማራ ኢንተርቴይንመንት ኣለና። ሕጂ ደያኑ ናቶም ነጥቢ ሒዞም ኣለዉ። ካርድ ሞባይል ንተዓዘብቲ። ሕቶ ንተዓዘብቲ ኣብዚኣ ኣዳልየ ኣለኹ። ምስላ ኣጆኹም፣ ኣጆኹም። ሰብ ብገርሁ ቀላል እየ ገይረልኩም። ምስላ መሊኣ። ሰብ ብገርሁ ዳሽ ዳሽ። ምረጽ ዶ ክገብረልኩም? ኣብ ምስላ ከዓ ምረጽ እንድዩ ዘይግበር ኮይኑ። ሕራይ። መን ይፍትን? ሰብ ብገርሁ፣ ሰብ ብገርሁ፣ መሬት ብድንግሉ ኣይኮነትን። ሰብ ብገርሁ እምኒ ብጨርሑ። መሬት ብድንግሉ እንዲኺ ኢልክያ፣ እንተ ዳና ሓፍተይ? ጎረባብቲ እየን። ደሓን፣ ብትራንስፈር ክገብረልኩም እየ። ጽቡቕ፣ ንቐጽል እስከ። ሕራይ። ናብዞም መንእሰያት እንቋዕ ደሓን ጸናሕኩም። ከመይ ኣለኹም? እግዚኣብሔር ይመስገን። መደብ ከመይ ኣሎ? ብጣዕሚ ጽቡቕ። ንቐጽል። ኣጆኹም፣ ኣርባዕቴኹም ተሓባቢርኩም ትወስድዋ ትኽእሉ ኢኹም። ድሕሪ ማራ ሓጒስኩምና ኣርባዕተ ካርድ ንዓኹም። ምስላ እያ። ምስላ፣ ምስላ፣ ምስላ። ቅልል ዝበለት ክገብረልኩም እየ። ኣጆኹም፣ ኣጆኹም። ዋይ። ሰብ ኣይፈቱን በደል። ዳሽ፣ ዳሽ፣ ዳሽ። ሰብ ኣይፈቱን በደል። በርቲዑ። ኣጆኹም። እዎ። ሰብ ኣይፈቱን በደል። ኣጆኹም። ክሕግዘኩም እየ ንእሽተይ። መራሒ እንስሳ እዩ። ሕራይ? ሰብ ኣይፈቱን በደል እንስሳ እህ፣ እህ። እንስሳ ሰብ በደል እንተዘይፈትዩ እንስሳ ኸ እንታይ ይጸልእ? ሓገዝቲ ክገብረልኩም እየ። እንስሳ ኣይፈቱን ምሕራድ። እዋ፣ ሓድሽ ምስላ ኣብ ከምዚ ብዙሕ ርኽበት ኢኻ ትረክብ። እንስሳ ኣይፈቱን ምሕራድ። ጽቡቕ፣ ሓድሽ ዝተመሓየሸ ምስላ እዩ። ኣጆኹም። ሰብ ኣይፈቱን በደል፣ እንስሳ ኣይፈቱን ዳሽ ዳሽ። እንስሳ ኣይፈቱን ገደል። ብገደል ምጽዳፍ። ጫፍ ጫፍ ዝኸይድ ጎቦ ጎቦ ዝፈቱ እንስሳ ኣሎ ድዩ? ሕራይ። መጻካ? መን? ትኽክል። ግን ክመጻካ እያ ሕጂ ደሓን። ቀዲመ ስለ ዝመለስኩዋ። ሓቂ ቅልጥፍ ኢልካ እረ ትብለኒ። እኮ፣ ንቐጽል። ናይ መወዳእታ፣ ኣጆኻ። ኣጆኻ። ዋ፣ እዚኣ ክትሕጉሰኒ ኣለካ። ናትካ እያ፣ ናትካ እያ እዚኣ። ኣጆኻ እስኪ። ሰብ ምእማን ቀተለኒ ዳሽ ዳሽ። ሰብ ምእማን ቀተለኒ ዳሽ ዳሽ። ኣጆኻ። ክመጻካ እያ። ድሕሪ ሰበይ ኣትረፈኒ። ሰብ ምእማን ቀተለኒ፣ ድሕሪ ሰበይ ኣትረፈኒ። ዋ፣ ጽቡቕ ምቅርራብ እዩ፣ ሓቂ ሓይሽ። ድሕሪ ሰበይ ኣትረፈኒ። ምእማነይ? ዋው፣ ዋው፣ ዋው። ዋ፣ ዳርጋ ተቐራረበ እያ። ክልቲኦም ተቐራሪቦምስ ዳርጋ መሊሶማ እዮም። ናተይ እናመሰለኒ። ስለዚ ኣብ መንጎ ክልቴኹም እዛ ካርድ ተዓዊትኩም ኣለኹም መምህር። 55። በዚ ኢልካ በቲ ኢልካሲ እቲ ምስላታት ኣብ ቦትኡ እዩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ብሽም ኩሎም ወኪለ እዚ እዛ ናይ ሰናይ ባህርያቱ ጥዑም እዩ። ህዱእ፣ ዋላ ዘዛሪብካዮ ከማን እንታይ ይበሃል ኣይኮነን፣ ኣይኮነን። ኣይምልሰልካን እዩ። ጉድለቱ ከዓ ፈልጥ። ጉድለቱ ዋላ እንተደንጉዩ ድዩ፣ ዋላ ኣብቲ ካሜራ ገለ እንተኾይኑ፣ ጉድለቱ በቃ ኣብኣ ከሎ እዩ ዝቕበላ። ምቕባል ከዓ ቀሊል ነገር ኣይኮነን። ብዓብዩ ግን ስድርኡ ኣቶ ዮሴፍ ኣቦኡ ኣብ ገዝኦም ኢና እታ ሰብ ኢሎሞስ ኣብ ገዝኦም እያ ትሰኣል። ኣብ ገዝኦም ክትሰኣል እንተኾይና ክሳብ ክንዲ ምንታይ ካሜራማን ንሕዞም ትኡ ዘሎ ዕግርግር ሰኣልዎ። ወላዲቱ ከተማ ኣዝያ ነዛ ሰብ ኢሎሞ እኳ ከም ውላዳ እያ ትሪኣ። ኣሜሪካ ከይዳ ከላ ከም ውላዳ እያ ትሪኣ። እቲ ገዛ ከዓ ገዛ ኣምላኽ እዩ። ግን ብሓፈሻ ክሳብ ክንዲ ምንታይ ገዛኻ ወፍዮም፣ ገዛኦም ወፍዮም ኩሉ ነገሮም ስጋብ ሰዓት 1 ሰዓት 2 በቃ ኣብ ክሽነ ኮፍ ይብሉ። ስለዚ ኣዝዩ እቶም ስድራ ቤት ክምስገኑ ዘለዎም ኣቶ ዮሴፍ፣ ከምኡ ወላዲቱ ከተማ። ስለዚ ንዕኦም ምስጋና። ኩሎም ዓቕለኛታት እዮም እቶም ስድራ። ክሳብ ክንዲ ምንታይ ነቲ ተዋሳኣይ ይፃወርዎ፣ ነቲ ስራሕ ባዕሉ ይፃወርዎ። ስለ ዝኾነ ክብርን ምስጋናን ንኹኖም። ንስድራ ቤቶም ከዓ ድምቕ ዝበለ ጣቕዒት ሂብኩምና። ብዘይቀልዓለም፣ ብዘይቀልዓለም። ስለዚ ልዑል ምስጋና። ናይ ብሓቂ ፅቡቅ ጌርካ ጀሚራ ሓወይ። እቲ ክትሪኦ ከለኻስ ከምዚ ጌስት ሃውስ ተኻሪኹም ትሰርሑ ኮይኑ እዩ ንዓይ ዝስምዓኒ ነይሩ። ሰብ ኢሎሞ ካብ መጀመርያ ክፋል ተኸታቲላ ኣብዚ ካብ ምዝርጋሕ ኣብ ትጅምረሉ እዋን ከምዚ ከም ኩሉ ዝገብሮስ ምሽ ቀሊል ኣይኮነን። ልዕሊ 100 ክፋል ኣብ እንዳ ሓደ። ስለዚ እቲ ህዝብና ድማ ነቲ ስነ ጥበባዊ ኣበርክቶ ኣብ ኩሉ ስራሓት ዝስራሕ ዝገብሮ ኣስተዋፅኦ ብዘይቀልዓለም ክምስገን ዝግብኦ እዩ። ኣብዚኣ ከማን ሓደ ሓወይ ኣሎ ናይ ጀማል ሳልሕ ንሰርሓላ ኣብ ዝነበርና እዋን ኣዝዩ ተሓባቢርና። ስለዚ ኩሉ ህዝብና ብዘይቀልዓለም ክምስገን ዝግብኦ እዩ። ኣብቲ ንጥፈታት ናይ ስነ ጥበብ ትርጉም ናቱ ተረዲኡ ኣብ ክሽነ ተዓቂብካ እሞ ድማ መብዛሕትና ስቲ ንፈልጦ ናብራና ስለ ዝኾነ ቀሊል ነገር ኣይኮነን። ስለዚ ክብርን ምስጋናን ንኩሉ ህዝቢ ነቲ ናይ ስነ ጥበብ ናይ ሃገርና ንምስራሕ ልዑል ኣስተዋፅኦ ዝገብር ድምቕ ዝበለ ጣቕዒት ሃቡለይ፣ የቐንየለይ። Thank you። ሕራይ ኣብ ኣጋ ምዝዛምና ኢና ንኸይድ ዘለና። ኣብ መወዳእታ ንዛዝም ኣለና። ውፅኢት ናይ እዚ ተኻይዱ ዘሎ ክህቡና እዮም ዳያኑ። ምዕዳል ሰርቲፊኬት ድማ ክህልወና እዩ። ኣብ መወዳእታ ግን ማሰ ምምልላእ ኣላ ውድድር እሞ እስከ በዚኣ ጌርና መደብና ክንዓፅዋ ኢና። ምምልላእ ማሰ፣ ሓደ ሰብ ነታ ማሰ የበግሳ፣ ብኡ መንፅር ከዓ እናተቐባበለት ትኸይድ፣ ሽዑ ብዝመፃልካ እዩ። ምኽንያቱ ማሰን መልቀስን ኣብ ትሕቲ ዝብል መፅሓፍ ብሰሎሞን ፀሃየ ዝተፃሕፈት፣ ሰሎሞን ፀሃየ ማለት ካብቶም ዓበይቲ ስነ ጥበባውያን ናይ ሃገርና፣ ሃገራዊ መዝሙር ናይ ሃገርና ዝፀሓፈ ዓበይቲ ደረስቲ ንምክሓሎም ስነ ጥበባውያን እዩ። ኩሎም ኣብ ትሕቲ እቲ ማሰን መልቀስን ትብል መፅሓፍ ሓቲምዋ ዘሎ ማእለያ ዘይብሉ ዝተፈላለዩ ፅሑፋት ንማሰ ዝውክል እዩ ተሰሪሑ። ብጀኮ ድማ ፌስቲቫል ኤክስፖ እውን ቀሪቡ ነይሩ። ኣዝዮም ዓበይቲ ስነ ጥበባውያን፣ ዓበይቲ ወለዶ ናይ ሃገርና ማለት እዩ፣ ኣብ ማሰ ልዑል ብቕዓት ዘለዎም፣ ሸዓ ሸዓ ነቲ ሓሳብ ኣመንጭዮም ሸዓ ሸዓ ይሰርሕዋ። እዚ ከዓ ክጠፍእ ዘይብሉ ባህሪ ወይ ድማ እቲ ትሕዝቶ ናይ ሃገርና ንኾርዓሉ ከም ምዃንና መጠን፣ እስከ ከም ስነ ጥበባውያን ከ ንሕና ብስክሪፕት ዝመፃና ጥራሕ ዲና ነፅንዕ ዋላ ሽዑ ሽዑ ኸ እስከ ናይ ሓይሊ ሓሳብ ኣመንጪና ናይ ምስራሕ ዓቕምናስ ከመይ ይኹን? ዋላ እውን ሞያና ኣይኹን እስከ በቲ ክኢላ ጆሜራ ባረጂ ክትቦም ኢኻ። ምኽንያቱ እስኻ ብዙሕ እዋናት ማሰ ስለ ዝበልካ እስኻ ዳብል ኢኻ ክትብል እሶም ሓንቲ ክብሉ ከለዉ ጆሜ ሓው ብድላይካ ኣንግል ዋላ ንዕኦም እንዳወደስካ ትጅምር። ሽዑ ኢትዮጵያ ትቕበሊ ኣጁኺ ዋላ ከማን ማስያ። ሓደ ሰብኣይ ሳብ ሓደ ዓዲ ምስ ከደ፣ ድኻ መቸም ድኻ ኩሉ ግዜ ድኻ እንድዩ፣ መበሊ የብሉን መበሊ። እቶም ኣቦታትና ከዓ ቀደም ማሰ ክብሉ ከለዉ ኣብ እንዳ ሃብታም ከይዶም እዮም ዝያዳ ማሰ ዝብሉ ነይሮም። ከምኡ ክብሉ ከለዉ ሽዑ ጣዕዋ ይሽለሙ፣ ገለመለ ብዙሕ ነገር ይሽለሙ። ሓደ ግዜ ግን ኣቦይ ወልዳይ ዝበሃሉ መስለኒ ናብ ሓደ ቀብሪ ምስ ከዱ፣ ኣብቲ ቀብሪ እቲ መዋታይ ግድን ኢኻ ትኸይድ፣ እንዳ ኩስቶ ኩስቶ ይትብል ኢኻ። ናብ ዝኾነ ቀብሪ ተተረኺቡ ስቕ ኢሎም እዮም ዝኸዱ ወለድና ቀደም። ምኽንያቱ ዝብል ርድኢት ኣለዎም። ሕጂ ናብ ሓደ ዓዲ ምስ ከዱ፣ እቲ መዋቲ ድኻ ኮይኑ ጸኒሑ። ሕጂ ድኻ ምስ ኣተወ በብሪጋ ምስ በሉ፣ ኣቦይ ወልዳይ ተው በሉ ምስ በልዎም፣ እትው ተበሉ፣ እቲ መዋቲ ሓቲቶም፣ ድኻ ወላ ሓንቲ የብሉ። ዓቕሎም ጥብብ ኢላቶ። ወየ፣ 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 ወየ ተበሉ፣ ኣብይዎም እቲ ዘረባ ምምጻእ። ምኽንያቱ ካበይ ከምጽሉ የብሉን ድኻ ኮይኑ። ወየ፣ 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 ወይ ኣነ፣ ወየ፣ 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 ወይ ኣነ። ክላእ እቲ መዋቲ እውን ኣይሓገዘናን። ከመዓልኪ ሄሉ ቡልስያ፣ ከመዓልኪ ዶ ክብለኪ ሄሉ ቡልስያ። ነዛ ሕጊ ገጥ ኣቢልኪ ሒዝክያ፣ ነዛ ስነ ስርዓት ገጥ ኣቢልኪ ሒዝክያ፣ ኣነ እምበረ እዛ ዕድል ረኺበያ ኣቦኺ ምዃነይ፣ ኣቦ ጅግና ኣቦ ቅያ ከመዓልኪ ክብለኪ ሄሉ ብሉስያ፣ ነዛ ነገር ቀጥ ኣቢልኪ ሒዝክያ። እዋ ጽባሕ ንግሆ ከኣ ትረኽብላ ትኾኒ መዳልያ። ኣለኻ ዶ ኣቦይ ኣታ ጥዑም ደሃይ፣ ብጀካይ እኮ ዘይብልካ ዝገብረልካ ደሃይ። መጺኤልካ ኣለኹ ሕጅስ ተማሂረ ትምህርተይ፣ ከቕስነካ እየ በቲ ብሉጽ ፍልጠተይ። ጽቡቕ፣ ጽቡቕ። ብጣዕሚ ጽቡቕ። ቀጽል ኣቦ ሓወይ። ድላይካ ኣንግል ኣልዒልካ ኣበግስ ክቕጽለልካ ንዝደሊ ሰብ። ኣቦይ መዓረይ ይቕሬታ ግበረለይ፣ ናይ ጓልካ ብሉስያ ኣነ ፈንጢሐያ፣ ናይ ጓልካ ሕጊ ኣነ ኣፍሪሰያ፣ ናይ ጓልካ ሕጊ ኣነ ኣፍሪሰያ፣ ይቕሬታ ግበረለይ ኣቦይ ነብሰይ ሓኺኸያ። ጽቡቕ፣ ጽቡቕ። ብጣዕሚ ጽቡቕ። መምህረይ፣ መምህረይ ንኽብለካ ኣርሓ፣ መምህረይ ንኽብለካ ኣርሓ፣ ክትጽሕፍ ትኸይድ በረኻ። ገዛ እንዳ ሰብ ኢሎሞ ይእቲኻያ ንዓድኻ፣ ኣላሊኻያ ምስ ህዝብኻ፣ ክብሪ ይሃብካ። እንታይ እሞ ክብለካ? መምህረይ፣ መምህረይ፣ ዋ። ጽቡቕ። ሕራይ፣ ዳኖ። ዋ። ባባ፣ ባባ፣ ኮይንካ እምበር ኣመና በቓቕ። ተብልዓና ኩሉ ግዜ ሓንቲ ጣይታ ረቃቕ። ክንብለልካ ዶ ከም ደርሆ ቃቃቅ? ተሪፍኩም ኣለኹም ሳምና ሕቃቕ። ትሕዝበሎም ካብ በቃ። ተሪፍኩም፣ ብጥሜት ተሪፍኩም ናብ ሳምና ሕቃቕ። እንታይ ክትረኽቡ ዳ ካብ በቃ? ዝበልዐት እኮ እያ ደርሆ ቃቅ ትብል ቀቃ። ንደቦጨይ ኣይትበሉለይ በቃ። ነታ ዝረቐቐት ጣይታስ ባዕለይ ከራጉዳ እንድየ ሓንቲ መዓልቲ። ኣጆኹም፣ ኣጆኹም ኣይትበሉ፣ ስኽፍክፍ ኣይበልኩም። ደቦጨይ ኣይትበሉለይ፣ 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 ነዚ ደቦጨይሲ ኣይትበሉለይ በቃ። ውሽጡ ኣለዎ ባዕሉ፣ ዝብሎ ነገር ኣለዎ ባዕሉ። ጠፊኣኒ ግጥምሲ ትበርር ኣላ፣ ኣይትበሉለይ ግን በቃ። ባዕለይ ክሓቑፍ ኣብዛ ሕቑፎይ ማሙኽ። ይኣምነለይ መብራተይ፣ ሕቑፍ ተቢልክኒ በዛ ጎነይ፣ ድርስ ተቢልክኒ እቲ ኣካላተይ፣ ኣሽዑኒ ርእሰይ ክበቑለለይ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣባ ሓወይ፣ ናባኻ እስኪ። እንግሊሽ ፍቀድ? እዋ፣ ፍቀድ፣ ፍቀድ። ና፣ ማለት ምኻን ሰማዕታ፣ ማማ ዶ ክብለኪ፣ ወዲቓ ትትስእ ከም ኩዕሶ። እወ፣ ወዲቓ ትትስእ ከም ኩዕሶ። ኣስቤዛ ሂባ ዘይትብል ምለሶ። ብሰንኪ ሸዊተይን ብሰንኪ ባባን መሲለ ፍሕሶ። ድሕሪ ደጊምሲ ጣዋወየ ከም ከም ፍሕሶ። ኖ፣ ኖ። ማማየ ቀጽልዮ፣ ልክዕ ከምዚ ሰልሶ፣ ሰልሶ። ድሕሪ ግዜ ታክሲ መንጢለካ እየ፣ ፍተዋ ጽላኣያ ኣንታ ፋልሶ። ብጣዕሚ ጽቡቕ፣ ብጣዕሚ ጽቡቕ። ስለዚ ዋላ ማሰ እውን መምህር ከምዚ ዝተኸታተልናዮ ኣዝዮም ሓያላት ማሰኛታት እዮም ዘለዉ እዞም ተዋሳእትኻ። ስለዚ ምስ ማሰ ዘጠቓልል ስራሕ እውን ክስራሕ ይከኣል እዩ። ሕራይ፣ ስለዚ ክቡራትን ክቡራንን ተኸታተልቲ ማራ ኢንተርቴይንመንት፣ እዚ ዘለናዮ ቦታ፣ ቦታ ሄብሮን ኮይኑ፣ በዚ ኣጋጣሚ እዚ ድማ ነዚ ትካል እዚ ክንድቲ እቲ ሰዓታቶም ወፍዮም እቲ ዘድሊ ኩሉ ምቅርራባት ምስ ፍሕሽው ዝኾነ ኣቀባብላ ምግባሮም ድማ ብስም እዞም ተዋሳእቲ ናይ ሰብ ኢሎሞን ብስም ማራ ኢንተርቴይንመንትን ንሄብሮን ሬስቶራንት ኣዚና ከነመስግን ንፈቱ። ድምቕ ዝበለ ጣቕዒት ሃቡለይ፣ የቐንየለይ። ብምቕጻል ንቲቲ ፋሽን ድማ ነዞም ስነ ጥበባውያን ኣሕዋትና ለቢሶሞ ዘለዉ ክዳን ከነማዕርጎም ኢና። ንሕና ክፍሊት ኣየድልየናን እዩ። እዚ ካብ ባሕሪ ብጭልፋ እዩ። ኣብ ኩሉ ዝሰርሕዎ ስራሓት ኣለና ኣብ ጎኖም ብምባል ድማ ስለቲ ናቶም ሱታፌን ንምምዕራግ ዝገበርዎ ኣስተዋፅኦን ድማ ኣዝየ የመስግን ብስም እዞም ስነ ጥበባውያን ኣሕዋተይ፣ የቐንየለይ። ሕራይ፣ ኣብ መወዳእታ ዛዚምና ኢና። ሓፀርቲ ርእይቶታት ካብዞም ተዓዘብቲ ኣብዚኣ ዘለዉ ኣሕዋተይ ክህልዉ እዮም። ብመጀመርያ መምህር ናብዛ ቦታ ስራሕ ኣደይብ ከብለካ እየ። ብዙሕ ከም ዝተሳተፍካ መጠን ብዛዕባ እቲ ስራሓት ከመይ ምንባሩ ተወሳኺ ኣብዚኣ ዘለኹም ኣሕዋት ደቂ ኣንስትዮ ኣሕዋተይ ንኣሽቱ ወለዶ ድማ ኣብ ዘለኽን ብዛዕባ እዚ ስራሕ እዚ ክንመያየጥ ኢና። ስለዚ ሕራይ ክቡር መምህር ሳሙኤል ናባይ ናብ መድረኽ ድምቕ ዝበለ ጣቕዒት ክሳብ 12 ዝኾና ዝተፈላለየ ስራሓት ኣብዚ ስራሕ እዚ። ሕራይ፣ ሕራይ፣ ጽቡቕ። ስለዚ መምህር እስከ ብጠቓላሊ ደሓን ብሓፈሻ ባዕሉ ክምልሶ እዩ ነቲ ዘሎ ስራሕ። ስለዚ ክቡር ደራስን ዳይሬክተርን መምህር ሳሙኤል ኣብዛ ሱታፌ ናይ ሰብ ኢሎሞ ብዙሕ ኣበርክቶ ከም ዘበርከትካ መምህር ኣብ ዝተራኸብናሉ ዕላል የዕሊልኒ እዩ። ስለዚ ናይ ኩሎም ምምልላእ እዩ ድማ ነቲ ስራሕ ጽባቐ ፈጢሩሉ ኢሉ ብልዑል ክብሪ የመስግነካ እዩ። ኮታ ብሓፈሻ ንሰብ ኢሎሞ ከመይ ትገልጻ? ንኩሎም መሳርሕትኻ ኸ ከመይ ትገልጾም? ኣብ መወዳእታ ድማ ኣጠቓሊለ ሕቶ ከየብዛሕኩ ንተዓዘብቲ ኸ ንዓኻ ብትሪኦ ፊድባክን ብቐረባ ኣብ ዝረኽቡኻን እንታይ ሓበሬታን ምስጋናን ከተመሓላልፍ ትደሊ? ሕራይ። Thank you። ብመጀመርታ ከመይ ውዒልኩም? ኣነ ፈለማ ክብሎ ዝደሊ ነገር ተኮይኑ ንመምህር ጠዓመ ንነብሰይ ከም ደራሲ ኢለ እውን ኣይፅዋዕን እየ ማለት እዩ። ብምምጥጣን ምስ መምህር እየ ዝሪኣ ዘለኹ። ስለዚ ንኡስ ደራሲ ኢለ ክፅዋዕ እየ ንነብሰይ ማለት እዩ። ምክንያቱ ክሳብ እዛ ሕጂ እዋን መምህር ጠዓመ ኣብተን ዝፅሕፈን ፅሑፋት ኩሉ ግዜ ርእይቶ እንዳሃበ እዩ ዝሕግዘኒ ማለት እዩ። ስለዚ ብሽም ደራሲ ክተመስግኑለይ ዳቦ ማለት እዩ። Thank you very much። ብምቕፃል እቲ ድርሰታት ቀሊል ኣይኮነን። ድርሰት ሓያል እዩ። ብፍላይ ምስ ኣተኻዮ ሙሉእ ሙሉእ ኢና ኣእምሮኻ ዝቆፃፀር ማለት እዩ። ስለዚ ኣነ ንመን ርእየ ዝሰርሕ ኩሉ ግዜ ብርግፅ እየ ዝብለኩም ዘለኹ ንመምህር ጠዓመ ማለት እዩ። ምስቲ ዘለዎ ብዙሕ ስራሓት ብዙሕ ስራሕ ክሰርሕ ከሎ ኣነ ድማ ነዛ ንእሽተይ ነገር ክገብር እየ ብምባል ንከባቢ 24 ዝኾና ድርሰታት ፅሒፈ ኣለኹ ማለት እዩ ኣብቲ ስራሕቲ። ሕጂ እቲ ስራሕቲ ብምሉኡ ግን እንታይ እየ ዝብል ዘለኹ መምህር ጠዓመ ኣብ ጎነይ ብምዃን ብዝገበሮ ስራሕ ስለ ዝኾነ ማዕረ ደይኮነስ እቲ ዝያዳ ክብሪ ንዑ እዩ ዝግባእ። ኣነ ድማ ኩሉ ግዜ ንመን እየ ዝጥምት? እቲ ናተይ ረኣይ መምህር ጠዓመ እዩ ማለት እዩ። ሕጂ ብኩሉ ነገር እቲ ነቶም ተዋሳእቲ ኣይፈልጡን እዮም። ብርግፅ ሕጂ ክዛረብ ተደኣ ኮይነ ገፅ ንገፅ ብዙሕ ኣይንፋለጥን ኢና። ምስ መምህር ጠዓመ ኢና ንፋለጥ። ምስ ኣቤልን ዳናይትን ጥራይ ንሓደ መዓልቲ ኮፍ ኢልና ኣዕሊልና ማለት እዩ። እቲ ሌላና ናይ ማዕዶ ናይ ሰላም ተደኣ ኮይኑ ኣይ ብዙሕ ተኣሽሙ የለን። ሕጂ እዚ ኣጋጣሚ እዚኣ ድማ ንዓይ ዓባይ ኣጋጣሚት እያ። ምስ ኣሕዋተይ እዮም ኣብቲ ፅሑፍ ኩሉ ግዜ ምሳይ ስለ ዘለዉ ኣብ ልበይ ኣለዉ። ክፅሕፍ ከለኹ ናተይ ኣሕዋት እዮም ባህ ኢሉኒ እየ ድማ ዝፅሕፍ ማለት እዩ። ልክዕ ሓንቲ ረኻብ ልቢ ኢለ ክፅሕፍ ከለኹ መጀመርታ ንኩሎም እየ ሓሲበያ። ምክንያቱ ነቲ ዝፅሕፎ ዘለኹ ድርሰት ብልክዕ እቲ ኣብ ልበይ ዘሎ ይረኽብዎ ኣለዉ ማለት እዩ። ይሃርምዎ ስለ ዘለዉ ብጣዕሚ ክብሪ ዝግብኦም ንሶም እዮም። ድማ ነቲ ጥረ ነገር ንሕና ነምፅኦ ዘለና ህይወት ኣልቢሶም ኣብ ህዝቢ ዘቕርብዎ ዘለዉ። ኣብ ደገ ዘለኹም ኣብ ውሽጢ ዘለኹም ኩላትኩም ነቲ ትህቡና ርእይቶ ብልቢ ነመስግን። ብዓቢ ስራሕ ኣብ ካልእ እዋን ክትርእዩኒ ድማ ተስፋ ገብር። የቐንየለይ። የቐንየለይ፣ የቐንየለይ። ሕራይ፣ ሕራይ፣ የቐንየልና መምህር ሳሙኤል። ሕራይ ክቡራት ተኸታተልቲ ምስ ማራ ኢንተርቴይንመንት ኣለና። ድሕሪ እዛ ሓፃር መሰጋገሪ ኤዲተራት ናይዛ ስራሕ ናብዚኣ መድረኽ ከደይቦም እየ። ብድሕሪኡ ክልተ ጋይሽ ክህልዉኒ እዮም። ምክትታልኩም ኣይፈለየና። ድሕሪ እዛ ሓፃር መሰጋገሪ። ኣቢ፣ እዛ ናይ ታክሲ ጉዳይስ እንታይ ኢልዋ? ታክሲስ ሓንቲ መዓልቲ ዛዊርካና ዘይትፈልጥ። ኣብዚኣ ኸዓ ካፕቺኖ ክሰቲ ረኽበካ ኣለኹ ኢሉስ ለይቲ ለይቲ እያ ትሰርሕ። ዝበዝሕ ቦታ እኮ ሳስ ኣብ ገራጅ ኢልዋ። ከየስቅለና ደልዩ ድዩ ዋላ እንታይ እዩ ዝሓውኻ? ምእማን ኣብይዎ ናባይ እያ ደላታ መፍትሕ። ምሳይ እያ ዘላታ መፍትሕ። ምእማን ኣብይዎ ፋዘር። ብጀካ ኣብ ገራጅ ኮፍ ምባል ካልእ የብላን ኢልዋ። ተኣሲረ ምስ ወፀኹ በቃ ኣእሚኑ እየ። እዋ። ናይ ስራሕ ኮይነ። እዋ። ኣእሚንዎ። እዋ። ተኣታዊታስ ኣንቆልቂሉ። ሸዊት እንዳሃብካ ኣቑሲልካ ነርካ ነዚ ሰብኣይ። ምሳይ ደኣ ደው ኢሉ ኣሎ እምበር። ኖ፣ ኖ፣ ፍርቂ፣ ፍርቂ ንሸዊት፣ ፍርቂ ንበል። ኣበይ ዓንዳ? ናዳ ጽቡቕ ይዛረብ። ብፍላይ ባይ። ጽቡቕ፣ ጽቡቕ። ስለዚ ከምዚ ትከታተልዎ ዘለኹም ክቡራትን ክቡራንን ተኸታተልቲ ምስ ማራ ኢንተርቴይንመንት ኣለና። ደጊመ ነዞም ኩሎም ኣብዚ ነዊሕ ሰዓታት ምሳና ዘለዉ ክቡራት ናይ ክብሪ ኣጋይሽና ኣዝየ እናመስገንኩ፣ መምህር ሳሙኤል ድማ ነዞም ድሕረይ ዘለዉ ግዜ ክህብ ኢለ ተብተብ ስለ ዝበልኩ ኢልኒ፣ ንክብርቲ በዓልቲ ቤተይ ባና ኣብ ጎነይ ኮና ንኹሉ ነቲ ናተይ ስርሓት ኣብ ምሕጋዝ ንትገብሮ ሱታፌ ኣዝየ እየ ዘመስግና። ስለዚ ባና ኣብ ዘለኺ ብሓቂ ባና ሃብኪ፣ ባና ምብራህ ናትኪ ኣይተጉድሎም ንመምህር መታን ድርሰታቶም ክቕጽሉ። ሕራይ እስከ ኤዲተራት ነዛ ስራሕ እዚኣ ብዙሓት ኤዲተራት እንዲዮም ኤዲት ገይሮማ፣ ሰናይ እውን ዓንተወይ ጠቒስዋ እዩ። ንኹሎም እዛ ስራሕ እዚኣ ዝሰርሑ ኤዲተራት ኣዚና እናመስገና፣ ወከልቲ ክኾኑና እስከ እዞም ክልተ ኤዲተራት ናብ መድረኽ ኣደይብ ከብሎም እየ። እስከ ናባይ፣ እስከ ናባይ። ንኤዲተራት ብሓቂ ብዘይ ቀልዓለም ካልኣይ ኤዲተር ምስራሕ ተንቀሳቒሱ ኣሎ፣ ወኪል ስኽለኽና። ብመጀመርያ ብሓቂ ስለቲ ዓቕልኹምን ዓቕምኹምን ኣዚና ነመስግን። ዓይኒ ጽቡቕ ኣሎ። ክሳብ 100 ክፋል ኤዲት ክትገብር ቀሊል ነገር ኣይኮነን። እስከ ሙሉእ ስም መን ክብል መጀመርያ ንተዓዘብቲ? መጀመርታ ሽመይ ሙሉእ ሽመይ ዘይት ብርሃን ይበሃል። ራይ። ምስ ዘለካ ሰናይ መብዛሕትኦም ገይሮማ። ካብታ ኣነ ዝጀመርኩላ ክዛረብ ተኾይነ ግን ሓቂ ዘረባ ብጣዕሚ እዮም ንፉዓት። ወላ ተዋሳእቲ፣ ወላ ክስታይስ፣ ወላ ኣየሸጉርን እዮም። ኣየሸጉርን እዮም። ወላ ትሪኦ ከለካ ኣብ ፊልማስ የብሉ እዮም። ድሓር ከዓ ወላ ኣብቲ ክስታይ ከዓ ኣይጋገዩን እዮም። ሓቂ ዘረባ ከምዚ ምሽ ኣየብሉን እዮም። ንዓኻስ ወላ ደስ ኢልካ ዝሰርሓ ከለካስ፣ ወላ ተሰሙን ሰሙን ክመፀካ ከላስ ብጣዕሚ እዮም ንፉዓት። ኣይጋገዩን እዮም። ቀፅልዎ። የቐንየልና፣ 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 የቐንየልና። ኣነ ድማ ሕራይ ብመጀመርያ ሙሉእ ስም ንተዓዘብቲ ካበየናይ ሃገር ከም ዝመጻኻ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ዳዊት ተወልደ እበሃል፣ ካብ ለንደን። እዛ ፕሮግራም እዚኣ ካብ መጀመርያ ስጋብ መወዳእታ ኩላ ተኸታቲለያ እየ። ናይ ብሓቂ መሃረትን ኣዘናጋዒትን እያ እሞ ደቀይ ከማን ናይ ብሓቂ እዮም ዝከታተልዎ። እሞ ቀጽልዋ። ጽቡቕ። Thank you, thank you። እስከ ሓንሳብ ሕራይ እስከ ጽቡቕ፣ ብጣዕሚ ጽቡቕ። ዳዊት ሓወይ እንቋዕ ደሓን መጻኻ። ብሓፈሻ ኩሉ ስድራ ቤት ንሕና ድማ ኣዚና ተመሲጥና ኣለና። ካብ መጀመርያ ክሳብ መወዳእታ ዳርጋ ኣብ ገሊኡስ ልዕሊ እቶም ተዋሳእቲ ኬድካ ኣለኻ ማለት እዩ። ኣብ ገሊኡ እቶም ካራክተርስ ይጎድሉ እንድዮም። ስለዚ እስከ እንታይ ፍሉይ ትዕዝብቲ ኣለካ ኣብታ ስራሕ? ፍሉይ ትዕዝብቲ ሲ ኩላ መሃሪትን ኣዘናጋዒትን እያ። እንደገና እቲ ቋንቋ ነቶም ደቅና ብሓቂ ኢና ነምህሮም። ደቀይ ኩሎም ትግርኛ እዮም ዝዛረቡ። ሶ ናይ ብሓቂ እዚ ኣሎ ድዮም ይብሉኒ። ቀጽልዋ። የቐንየልና። ናይ ብሓቂ ከዓ መስፍን ኤንድ ጆርጅ ፖሊስ እያ። ናይ ብሓቂ ዝነቐኩ። የቐንየልና፣ የቐንየልና። ዘዕበኹሞን ነዛ ናይ ሎማዓንቲ መደብ ድማ ምሳና ሓቢርኩም ዝወዓልኩም ክቡራት ናይ ክብሪ ኣጋይሽና ኣዝየ እናመስገንኩ፣ ውጽኢት ኣዝዩ ከቢድ እዩ። ውጽኢት ኣዝዩ ከቢድና፣ እዚ ምስ ከበደና እንታይ ጌርና? ናብ ደገ ከም ዝድወል ኦንላይን ነዚ ውድድር እዚ ተኸታቲሎም ዘለዎም ርእይቶ ብኣውድዮ ኢና መሊእናዮ፣ ብቪድዮ ስለ ዘይከዶም ዘሎ ነናቶም መረጻን ግምታትን ብምሃብ ማራ ኢንተርቴይንመንት ድማ ከቢድና ስለ ዘሎ እዚ ውጽኢት ሓደ ካብ ሓደ ክንፈሊ ናትኩም ከ ሚዛን ከመይ ይመስል ኢልና ሓቢርናዮም። ደያኑ ከምዚ ዓይነት ከቢድ ዝኾነ ናይ ካልኩላስ፣ ናይ ማትማቲክስ፣ ናይ ኮሌጅ ከማን ክንድዚ ኣይከብደካን ክብሉ ጸኒሖም። እስከ ውጽኢት መን እዩ ተዓዊቱ ሎማዓንቲ? ናብዚኣ ደያኑ ክመጽኦም ኮታ ብሓፈሻ ዕዉት ክንገር እዩ። እዚ ሽልማት እዚ ግን ንጹር ንምዃን ማራ ኢንተርቴይንመንት ስለቲ ዘበርከትኩሞ ኣበርክቶ ናይ ኩሉ ስርሓት ናትኩም ስነ ጥበባዊ ስርሓት ኢሉ ዝቐረቦ ሽልማት እዩ ብሓፈሻ እምበር ነዛ ውድድር ናይ ሎማዓንቲ ዝውክል ሽልማት ኣይኮነን። ንጹር ክንገብሮ። ሕራይ፣ እስኪ ውጽኢት ከመይ እዩ? ማዕረ ክንደይ ደወላት ንደገ እዩ ጸኒሑ? ብኢንተርነት ክከታተሉ ዝጸንሑ ሰባት እውን ድሕሪ መድረኽ ኣለዉ። እስከ ከመይ ብዛዕባ ውጽኢት? ዋ፣ ውጽኢት እኮ ዳርጋ እዞም ተዓዘብቲ እውን ፈሊጦም ኣለዉ። ግቡእ ነገር እዩ። ምኽንያቱ ንንፉዕሲ እንታይ ኢኻ ክትብሎ፣ ቅድም ኣቢልና ተዛሪብና ጸኒሕና። ናይ ሲነሪቲ ናይ ዕድመ ፍልልይ እምበር ኩሎም ማዕረ እዮም ዝመስሉ፣ ግን ኣብዚ ፈሊና ኣለና ግቡእ ስለ ዝኾነ። ንማራ ኢንተርቴይንመንት ግን ንኽቡር ደራሲ መምህር ጠዓመ ራፋይነ ከምዚ ዓይነት ፍናን ወይ ከዓ ከምቲ ኣቐዲሙ ምሻሎ ኮንትራት ክሰድወን ስለ ዝሰምዕዎ ብልቢ የመስግን። ምኽንያቱ ዓብዪ መልእኽትን ትምህርትን ስለ ዝሃበ ደጊመ የመስግኑ። ሕራይ መምህር። እስከ መምህር፣ ቅድሚ ውፅኢት ከመይ ፀኒሑ እዚ ውድድር ብሓፈሻ? እቲ ውድድር ብመንፅሩ ደሓን እዩ ፀኒሑ። እቶም ተሳተፍቲ እውን እቶም ተወዳደርቲ ልክዕ ከምቲ ኣብቲ ተዋስኦ ንሪኦ እቲ መንፈዓቶም ኣብቲ ግብራዊ ነገር እውን ከርእዩና ፀኒሖም ማለት እዩ። ስለዚ ክንፈላለዮም እውን ንሕና ቁሩብ ፅግም ይብለና እዩ፣ ግን ሰብ ካብ ሰብ ክሕረ ባህርያዊ ስለ ዝኾነ ገለ መምዘኒ ወሲድና ፈላሊና ኣለና። ሕራይ፣ እዚ ርሽት ናይ ዓወት እዩ። ፅቡቕ። ሕራይ፣ እስከ ናብ ውፅኢት ክንኣቱ ኢና ሕጂ። ቀዳማይ ዕዉት ናይዚ ውፅኢት እዚ መን እዩ? ብቐዳማይ ዶ ክንጅምር ብድሕሪት? ብቐዳማይ ዶ ሓይሽ? ሕራይ፣ ናይዚ ክንከታተሎ ዝጸናሕና ዕዉት ናይዚ መደብ እዚ ናይዛ ናይ ሕጂ። ናይዛ ናይ ሕጂ ማለት እዩ። ሳልሳይ ንጅምር። ሳልሳይ ሓይሽ? ሳልሳይ ሓይሽ፣ ሳልሳይ። ብኻልኣይ፣ ብኻልኣይ። ኖ፣ ኖ፣ ብሳልሳይ ደሓን። ሕራይ፣ ቀዳማይ ኮይኑ ዝተዓወተ በጃኻ ዕድል ሃበና። ደሓን እስከ፣ ደሓን ድላይካ በቃ። ምስ መምህር ተማያጥካ ድላይካ። መድረኽ ናባኻ። እይ ቲቸር፣ ብቐዳማይ ክጅምር። ሕራይ። ኣቤል ቀዳማይ። ጣቕዒት እስኪ፣ ጣቕዒት፣ ጣቕዒት። ኣቤል። ካልኣይ። ሕራይ፣ ኣቤል ናብ መድረኽ። ዋ፣ ዘገርም እኮ እዩ እዚ። እስከ ኣባ ሓወይ። እቲ ኩሉ ብጣዕሚ ዘመስግን፣ ነዚ ውድድር ብጣዕሚ እየ ተዳልየሉ። ዳርጋ ከይደቀስኩ ሓዲረ ተኢለ ምግናን ክኸውን ይኽእል እዩ። እዚ ዓወት እዚ በቃ ምሻሎ እንድዒ ካብተን ፍሉያት ዓወታት እየን። ብክብሪ በቃ እዚ ኣብ እምነ በረድ እየ ክምዝግቦ። ሽማዓ ኩሉ ዓለያ እዛ መዓልቲ እዚኣ። ዋላ ንሰርፕራይዝ ካብ ከምኡ የድሊ። እንታይ እስከ ክንሪኣ? ኣባ ሓወይ፣ ካብ ነዊሕ ተዳሊኻ ኣለኻ ነዚ ውድድር። ዝገርም እዩ። እዋ፣ ግድን ኣባ ሓወይ፣ ካብ ነዊሕ ትዳለወሉ። ታክሲ እንዳጸጋዕኻ ደኣ ከተጽንዕ ኣለካ እምበረ። ጽቡቕ። ውድድር ክብል እየ ኣብ ጋራጅ እትያ ታክሰይ። እዋ። ሕጂ በቃ ዋላ ተወፅያ ብዙሕ፣ ተዓዊትካ፣ ተዓዊተ እየ። ዓጊብካ። ዓጊበለ። በቃ። እዋ። እቲ ድኻመይሲ ኣብ ጸማሪ እየ። ሕራይ፣ ጽቡቕ፣ ጽቡቕ። ንቐጽል እሞ። ሕራይ። ጽናሕ፣ ጽናሕ፣ ኣባ ሓወይ፣ ና። እዋ፣ ሓጎሱ ምቁጻር ስኢኑ ክወጽእ ሓሲቡ ኣቢ። እዋ። ሰብ ክነግር ዶ? እዋ፣ እዋ። ጣቕዒት ግን ናይ ቀዳማይ ይሰማዕኩ። ሕራይ፣ ካልኣይ ናይዚ ውድድር እዚ። ካልኣይ ኮይኑ ዝተዓወተ ድማ ኢሉ ይሓተኒ ኣሎ። ቀዳማይ ኮይኑ ዝተዓወተ ጆን ሜራ ናብ መድረኽ። ጣቕዒት፣ ጣቕዒት፣ ጣቕዒት። ቀዳማይ። ናይ ጎረሮ እዩ፣ ናይ ጎረሮ እዩ። ናይ ቃላት እዩ፣ ኣባ ሓወይ። ናይ ቃላት እዩ፣ ናይ ቃላት እዩ። ሕራይ፣ እስከ ጆሜ ሓወይ ናባኻ። ጆን ሜራ ቀዳማይ፣ ቀዳማይ ንብል ኣለና እሞ እንታይ እዩ፣ ከመይ እዩ ዘሎ? እዛ ነገር ስሳ ኣላታ። እ? ኖ፣ ኖ፣ ዋ፣ እሞ ዳሕራ ዘይነግረኩም። ኩልኹም ከምዚኣ ኢኹም፣ ኩልኹም። ሕራይ፣ ጽቡቕ። እስከ ሳልሳይ ናይዚ ውድድር። ከምዚ ናይ ዩኒት ገለ ምሽ ድረቡኻ እዮም ወይ ቀዳማይ ኣብ ቤት ትምህርቲ ከምኡ ድዮም ተደሪቦም ኣብ መጀመርያ? ክንደይ ኢልካኒ? ሳልሳይ እስከ፣ ምናልባሽ እዚኣ ሕራይ። ቀዳመይቲ ኮይና ዝተዓወተት ስነ ጥበባዊት ኢትዮጵያ ናብ መድረኽ። ጣቕዒት፣ ጣቕዒት። ቀዳመይቲ፣ ቀዳመይቲ። ኣባ ሓወይ፣ ከመይ ኣሎ ሓጎስካ? ይልክሞም ኣለኹ። ቀዳማይ ብምውፀይሲ ይልክሞም ኣለኹ። ልክዕ ልክዕ ላኸይማ እዩ ልክዕ። ሰብ ኢሎም ሰብ ኢሎም ሰብ ኢሎም ሰብ ኢሎም ሰብ ኢሎም ሰብ ሰብ ኢሎም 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 ሰብ ሰብ ኢሎም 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 ሰብ ሰብ ኢሎም ሰብ ኢሎም ሰብ።